እዙይ ድምጽ ራዲዮ ኤረና እዩ። ዕለታዊ ዜና ግብፅን ፈረንሳን ናብ ቀይሕ ባሕሪ ሓበራዊ ወተሃደራዊ ልምምድ አካይደን። ወሃብ ቃል ሰራዊት ግብፂ ጋሪብ ዓብደልሓፊዝ ብዕለት 10 መጋቢት ኣብ ዝሃቦ መግለጺ ሓይሊ ባሕሪ ፈረንሳን ግብፅን ኣብ ዘካየድዎ ሓበራዊ ወተሃደራዊ ልምምድ ንዝምድና ክልቲአን ሃገራት ካብ ምዕዛዝ ሓሊፉ ኣብ ዞባ ቀይሕ ባሕሪ ጸጥታ ምስፋን ሓጋዚ ከም ዝኸውን ገሊጹ። እቲ ወተሃደራዊ ልምምድ ምምካት ተኸታታሊ መጥቃዕትታት ምውሃድ ሓይሊ ባሕርን ሓይሊ ኣየርን ምልኣኽ ስለያዊ ሓበሬታ ዘጠቓለለ ምንባሩ እቲ ወሃብ ቃል ገሊጹ። ዞባ ቀይሕ ባሕርን ወሽመጥ ዓደንን በቲ መስመር ንዝተሓላለፍ ጽዕነት ነዳዲ ካብ ቅርሰና ባሕሪ ንምክልኻል ብዝብል ምኽንያት ሕቡራት መንግስታት ኣሜሪካ ፈረንሳን ቻይናን ዝርከበአን ሓያላት ሃገራት ሰራዊተን ኣዋፊረን ይርከባ። ኣቐድማ ኣቢሉ ኣብ ወርሒ ለካቲት 2022 ግብፅን ፈረንሳን ተመሳሳሊ ወተሃደራዊ ልምምድ ኣብ ቀይሕ ባሕሪ ኣካይደን እየን። ንዓመታት ዝኣክል ብሕቡእ ዝወፅእ ሃብቲ ወርቂ ሱዳን ኣብ ሩስያ ተኸዚኑ ከም ዘሎ ዝገልጽ ዝተዘርግሐ ሓበሬታ መንግስቲ ሱዳን ናይ ኣሉታ ምላሽ ይብሉ። ሚኒስትር ማዕድን ሱዳን መሐመድ በሽር አቡንሞ ንማዕከናት ዜና ሃገሩ ብዝሃቦ መብርሂ ካብ ህዝቢ ሱዳን ዝተሰርቀ ሃብቲ ወርቂ ኣብ ሩስያ ተኸዚኑሎ ዝብል ዘይተጻረየ ወረ ኣብ ልዕሊ ፕሬዚደንት ፑቲን ማዕቀብ ንምንባር ብምዕራባውያን ሓይልታት ዝተኣልመዩ ክብል ናይ ኣሉታ ምላሽ ይብሉ። ብሪጣንያ ዝመደበሩ ዴይሊ ቴሌግራፍ ብ3 መጋቢት ኣብ ዘውፅኦ ሓበሬታ ናይ ሕጂ ምክትል ኣቦ ወንበር ወተሃደራዊ ቆንስል ኮይኑ ዘሎ ጀነራል ዳግሎ መራሒ ምልሻ ኣብ ዝነበረሉ እዋን ብቶናት ዝምዘን ወርቂ በብቑሩብ ንኣሽቱ ነፈርቲ ብምጥቃም ናብ ሩስያ ከም ዘስገሮ መልኪቱ። እቲ ብሩስያ ተኸዚኑሎ ዝበሃል ዘሎ ሃብቲ ወርቂ ናይ $630 ቢልዮን ዋጋ ከም ዘለዎ እዩ ዝግለጽ ዘሎ። ኣብ ዝሓለፈ መዓልታት ሱዳን ኣብ ፖርት ሱዳን ዝዕስክር ሓይሊ ባሕሪ ሩስያ ከተአንግድ ድልውቲ ምህላው ኣብ ርእሲ ምግላጻ ኣብ ጉዳይ ወራር ሩስያ ንዩክሬን ኣብ ጎኒ ሩስያ ደው ምባላ ክግለጽ ጸኒሑ እዩ። ኣብ እዋን ስርዓት አልበሽር ብሓምዳን ዳግሎ ዝምራሕ ምልሻ ኣብ ልዕሊ ኤርትራውያን ዝርከብዎም ስደተኛታት ምብራቕ ኣፍሪቃ ናብ ሊብያ ክሰግሩ ኣብ ዝሕልንሉ ዝገብርዎ ዝነበሩ ምጭዋይ ኣብ ዕደና ወርቂ እውን ተዋፊሮም ምንባሮም ዴይሊ ቴሌግራፍ የቃልሕ። እንተኾነ ሚኒስተር ማዕድን ሱዳን መስርሕ ዕደና ካብ መፈለምታ ክሳብ ተጻሪዩ ናብ ማዕከን ዝኣቱ በቲ ሚኒስትሪ ምክትታል ከም ዝግበረሉን ዝኾነ ብውልቂ ዝግበር ዕደና ከም ዘይነበረን ይገልጽ። ኣብ ሱዳን ሕጋዊ ፍቓድ ዘለወን ኣብ ዕደና ወርቂ ዝሳተፋ ትካላት ሩስያ ከም ዘለዋ ይፍለጥ። ክታበት ጸረ ኮቪድ-19 ኣብ መንጎ ሃብታማትን ድኻታትን ሃገራት ምዕሩይ መቕርሒ ብዘይምህላው ነቲ ለበዳ ንምግታእ ኣሸጋሪ ኮይኑ ከም ዘሎ ውድብ ሕቡራት ሃገራት ገሊጹ። እቲ ውድብ ብ10 መጋቢት ኣብ ዘውፅኦ መግለጺ ክሳብ ዝእዋን ዚ ልዕሊ 10.5 ቢልዮን ክታበት ጸረ ኮቪድ-19 ምክያዱ ንመላ ህዝቢ ዓለም እኹል ምንባሩ ዘጉልሕ ሓቂ ኢሉ። እንተኾነ ብድኻታት ሃገራት ካብ 13 ሚእታዊት ዘይበዝሕ ህዝበን ጥራይ ክታበት መርካቡ ንምምካት ለበዳ ኣኽቢድዎ ምህላው ገሊጹ። ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ነዚ ብዝምልከት ኣብ ዝሃቦ ቃል ምዕሩይ መቕርሕቲ ክታበት ኩሉ ህዝቢ ዓለም ኣብ ተመሳሳሊ እዋን ክኽተብ ስለ ዝኽእል ንሓደጋቲ ቫይረስ ብሩይ ከም ዘጉድሎ ገሊጹ። ንሱ ብተወሳኺ ተንትሑት ቁፅሪ ክታበት ዘመዝገባ ሃገራት ገና ካብቲ ሓደጋ ከይተገላገላ እንከለዋ ልዑል ናይ ክታበት ቁፅሪ ዘመዝገባ ሃገራት ድሮ ዕዳጋታትን ከፊተን ቁጠበአን ከበራብራ ይጅምራ ኣለዋ ኢሉ። ኮሚሽነር ሰብኣዊ መሰላት ሚሸል ባሽለት ብወገን ኣብ ዝሃቦቶ ቃል ሳይንሳዊ ምርምር ነቲ ክታበት ኣብ ምርካብ ተዓዊቱ እንተኾነ ንሕና ኣብ መቕርሒኡ ስለ ዘይተዓወትና ነቲ ለበዳ ክንቆጻጸሮ ግዜ ወሲድልና ብምባል ነቲ ማዕረ መሰል ንክታበት ጸረ ኮቪድ-19 ዝብል ሓሳብ ዘለዋ ደገፍ ገሊጻ። ኤርትራ ጥራይ ዘይተጠርነፈትሉ ሓያሎ ድኻታት ሃገራት ተረባሕቲ ናይቲ ብኮቫክስ ተባሂሉ ዝፍለጥ ፕሮጀክት ምትሕጋዝ ክታበት ዝኾናሉ እኳ እንተሎ ካብ ለገስቲ ሃገራት ብወለንታ ዝምወል እዩ። ኣብ ዋዕላ ውድብ ሕቡራት ሃገራት ክታበት ጸረ ኮቪድ መሰል ኩሉ ዜጋ ወዲ ሰብ ክኸውን ዝጠልብ እማመ ብኣዘርባይጃንን ኤኳዶርን ቀሪቡ እዩ። ገለ ሃገራት ምዕራብ ብቐጥታ ምስ ቁጠበአን ዝተኣሳሰር ረብሓ ስለ ዘለወን እቲ እማመ ዝያዳ ግዜ ወሲደን መጽናዕቲ ክገብራሉ ምዃነን ኣፍሊጠን ኣለዋ። ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።